መባኸኒት። ዝኣዘዝክዋ ካፕቺኖ ከይመጸትኒ ነዊሕ ጌራ፣ ዝቖጸርክዋ እውን ደንጉያትኒ። ኣየ እዚ ሓበሻና፣ ኣብ ግዜ ዘለዎ ኣረኣእያ ከየመዓረየ ምዕባለና ገና ከም ጎብየ ጎተት ክብል ምጽኣት ከርክበና እዩ ኢለ ኣንጸርጸርኩ። ድሕሪ ቁሩብ ካልኢታት ብማዕዶ ኣሳሳይት ኣብ ጻዕዳ ዝተቐድሐ ካፕቺኖ ሒዛትለይ ክትመጽእ ርእየ ኣለኹ። መቋጽርተይ ማኪና ዓጽያ ብቕልጡፍ ስጉሚ ክትቀርበኒ ተመልኪተያ። ንመነን ክቋየቕ ኣለኒ ኣብ ሓሳብ ኣትየ። ንምሕረት ኣፍቃሪተይ ብዛዕባ ግዜ ኣልዒለ ካብ ዝዛረባ ስቕ ይሕሸኒ። ክንደይ ግዜ እሞ ክምዕዳን ክግስጻን። ኦይ፣ ብጣዕሚ ደንጒኺ ሰሓብተይ። ንኣሳሳይት ተማዓትክዋ። እዛ ካፕቺኖ ኣብ ዝባን ምሕረት ጽዒንኪ ካብ መጎራየብ ዲኺ ኣምጺኽያ? ምሕረት ድሮ ቀሪባትና ስለ ዝነበረት ንዓኣ እውን ጎጥየያ። ይቕሬታ ሓወይ፣ ማሽን ሕማቕ ስለ ዘላ እየ ደንጉየካ። ትሕትና ኣብ ዝተለበሰ ላህጃ ይቕሬታ ሓተተትኒ። መመኽነይታ ኣድጊ ሞይታ። ጋሕ ትበል ምሕረት ሰላም ከይበለት ብነድሪ ተሓዊሳ። ማክያቶ ኣምጽለይ ወደይ፣ ኣምጽለይ ወደይ። ናይ ኢዳ ቦርሳ ኣብ ጠረጴዛ ሰው ኣቢላ ሰንደወቶ። ጠረጴዛ ተነቓኒቑ። ኣሳሳይት ብነድሪ ምሕረት ዝሰንበደት ትመስል ግልብጥ ኢላ በታ ዝመጸታ ከደት። ስማዕ እንዶ ንስኻ፣ ቁሩብተይ ክብሪ ሰብ ኣይርዳእካን እዩ? ኣጉባዕባዕትለይ። ገጻ ነድሪ ተኻዒዎ፣ ብሕርቃን ቃል ቃል ክትብል ዝተርፋ ኣይነበሮን። ኣነ ድየ ክቃጸል ዘለኒ ዋላስ ንሳ? ጋን ኮነኒ። ቅድም እሞ ተረጋግኢ፣ ዝሓሊ። ኣብ ፊተይ ዝነበረ ብርጭቆ ማይ ናብኣ ኣቕሪበላ። ንሳ ክትገብሮ ዘለዋ ኣነ ይገብሮ ምህላወይ ግን ዝተረድኣ ኣይትመስልን። ኣብ ቆጸራ ልዕሊ ሰዓት ምጽባየይ ዘተሓሳስብ ኣይኮነን። ማይካ ንዓኻ። ኣብ ብኬሪ ዝነበረ ማይ በጮቕታ ክሳብ ዝፈጥር ናባይ ደፍአቶ። ረጊሓቶ ምባል እቐልል። ገለ ንጣር ማይ ኣብ ገጸይ ተዓሊቡ ዝሕልሕል ኢሉኒ። ፍቕረይ ግን ረሲና ፈኽፈኽ ኢላ። ሰሚዕካ? ትማሊ ምሸት ውሽጠይ ክሳብ ዝቃጸል ላምባ ዘስተኻኒ ይኣኽለካ። ሕርቃና ውሽጣ ተራቢዑ ግዳም እንተዝወጽእ ከም ቫይረስ ኢቦላ ክንደይ ሰብ ኮን ምቐዘፈ። ኣይተረድኣንን፣ ብዛዕባ እንታይ ኢኺ ትዛረቢ ዘለኺ? ድንግርግር በለኒ። ሓቅኻ፣ ንስኻ ደኣ ስቕ ኢልካ እኮ ኢኻ የፍቅረኪ እየ ትብለኒ እምበር፣ ንዓይ ዝኸውን ኣብ ልብኻ ቦታ ከም ዘይብልካ እኮ እፈልጥ እየ። ከም ህጻን ሸንፈታ ጀዲዓ፣ ኣዒንታ ንብዓት ክጠራቐሙ ይርእዮም ኣለኹ። ምሕረት፣ እንታይ ኮንኪ? ሃዲእኪ እንዶ ተዛረቢ። እንታይ ኮንኪ እስከ ንገርኒ? ከዘሓሕላ ሃቂነ። መጀመርታ እሞ ሜርሲ ኢልካ ጸውዓኒ፣ ወዮ ደኣ ኣመት ዘለኹ ዘይትፈልጥ ኮንካ እምበር፣ ፕሮፋይለይ ሜርሲ ኢለ እየ ቀይረዮ ዘለኹ። ካብ ብሕጂ ምሕረት ዘይኮነ ሜርሲ እዩ ሽመይ። ኣንታ ነዚ ዘረባ ናበይ ናበይ ተብሎ? ሰሓቕ ክመልቆኒ ደልዩ። ሕራይ ሜሳ ኣሞረ። ኖ፣ ሜሲ። ሜሲ ኣይኮነን፣ መርሲ ይብለካ ኣለኹ። ኣሪማትኒ። ኩሉ ሓደ፣ ንስኽስ ናተይ ናይ ፍቕሪ ሜሲ እንዲኺ። ብዝኾነ እንታይ ሕጂ ኣነ ክገብሮ ዘለኒ ዘይገበርክዎ? ብምቕሉልነት ተወኪሰያ። ትማሊ በርዝደይ ናተይ እኳ እዩ ነይሩ። በርዝደይኪ ደኣ እሞ ቅድሚ ሰሙን ዶ ኣይሓለፈን? ጋን ኮይኑኒ። ምሽ ዶ ሓፍተይ ካብ ወጻኢ ሃገር መጺኣ ኣላ ኢለካ? ንሳ ስለ ዘየርከበትሉ ንኽብራ ደጊምናዮ። ንስኻ ግን ኣይመጻእካን። ርእሳ እናነቓነቐት ተስተማስል ነበረት። እዋእ፣ ጽምብል ዕለተ ልደትኪ ደጊምክዮ? እምባሕ ከም ዝተባህለ ህጻን ባረርኩ። ዝሓለፈ ሰሙን ዝነበረ ተውዛሕዛሕ ኣብ ኣእምሮይ ይመላለስ ኣሎ። ዳስ ቅድሚ ሳልስቲ ኢና ክንሰርሕ ተነጊሩና። ቤተሰብ ፈተውቲ ተዓዲሞም ብላዕ ስተ ነይሩ። ምስይስይ ክብል ምስ ጀመረ፣ ምሕረት ክሳብ ኣዒንታ ዝነበረ ኩሕሊ ገጻ ዝጸያየቕ ትበኪ ነበረት። እንታይ ኮይንኪ ትበኺ ኣለኺ? በልክዋ። ርእሳ እናነቓነቐት ኣስተማሰለት። ጽምብል ዕለተ ልደትኪ ደጊምክዮ? እምባሕ ከም ዝተባህለ ህጻን ባረርኩ። ዝሓለፈ ሰሙን ዝሓለፈ ተውዛሕዛሕ ዘኪረዮ። ዳስ ቅድሚ ሳልስቲ ኢና ክንሰርሕ ተነጊሩና። ቤተሰብ ፈተውቲ ተዓዲሙ ብላዕ ስተ ነይሩ። ምስይስይ ክብል ምስ ጀመረ፣ ምሕረት ክሳብ ኣዒንታ ዝነበረ ኩሕሊ ገጻ ዝጸያየቕ ትበኪ ነበረት። እዋ፣ እንታይ ኮንኪ? እንታይ ኮንኪ ትበኺ ኣለኺ? በልክዋ። ንባባየይ ንሆም መስተ ዝኸፈልካ ከፊልካ ካብ እንዳ ሸይጣን ኣቲኻ ረኸቦ ኢለዮ። መልኣኽ ፍቕረይ ሃዲሙ። እሞ እንታይ ኣብክየክሉ ሕጂ? ቅጭ ኣምጺኣትለይ። ናይ ወጻኢ ሃገር ኮንሰርት ኣሎ ኢሉ ኣብይዎ። ጽቡቕ ገበረ። ሽዑ ተነሃሂርና ዝተመላለስናዮ ዝርስዖ ኣይኮንኩን። ሕጂ ድማ ኩሎም መተዓብይትና ዓዲመዮም፣ ባባየይ ከማን ንኽብረይ ብዕራይ ሓሪዱ በለትኒ። ንስኻ ግን መጻኢ ጥራይ ኮንካ ንዕለተ ልደተይ ክብሪ ክትቦ ኣይከኣልካን። ደጋጊመ ደዊለልካ ሞባይልካ ጠፊኣ ነይራ። ኣብ ስራሕ ስለ ዝነበርኩ እየ። ኣሕጺረ መለስኩላ። ኣነ ድማ ንስኻ ዘይመጻኻ ኢለ ክሳብ ኣዒንተይ ዝሓብጥ እኮ እየ በኽየ። ክትበኪ ክትጅምር እንከላ ኢደይ ብኣፈይ ከዲነ ሰሓቐይ ክቆጻጸር ኣዒንተይ መሬት ሸኸልክወን። ትፈልጥ እንታይ ኣጋጢመ ሽዑ? ንብዓታ ሓንሲሳ ዓይኒ ዓይነይ ጠሚታትኒ። እስከ እንታይ ነይሩ? ምስኣ ምህላወይ ብኣፈይን ርእሰይ ብምንቕናቕን ሓበርክዋ። ፊልማዊት ሓፍተይ ካብ ወጻኢ ሃገር ሰብኣይ ኣማጺኣትለይ። ሌላን በርዝደይን ብሓንሳብ ጌርናዮ ኣምሲና። ክትበኪ ከም ዘይጸንሐት ተዛንያ ወንበራ ኣመዓራርያ ቀው ኢላ ጠመተትኒ። ኮሪኻ ምሽ? ልስሉሳት ኣእዳዋ ናብ ርእሰይ መሊሳ ክትሽሕረኒ ደልያ። ታለይ! ጫዓ ከም ዝሸኸለትለይ ኣእዳዋ ነጸግክወን። ተግባራታ ጸጸኒሑ ናብ ሕርቃን ሸመመኒ። በረዝደይ ዘይመጻኻ ኣነ ዘየጓዕጓዕኩስ ኮር ተገልበጥ ንስኻ ኮሪኻ? ምስ ሓሰሳስ ልደ ሓብተይ ድየ ዘዕልል ዘለኹ ምስ ኣፍቃሪተይ? ጋን ኮነኒ። ኣንቲ ከመይ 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 ክትብልዮ ዘለኺ ንዘረባ? ናተይ ክስታይ እኮ እየ ሓሲበ ዘለኹ። እንታይ? ዋይ ሙሲባ። ትዝክር እንዲኻ ሳሮን መሓዛይ ብምርዳእ ዓርካ ናብ ናይ ደገ ክትምርዖ? እሞ እንታይ ናይ ሳሮን መሓዛኺ? ዘይሰምዖ እባ የብለይን። ዝሕዞን ዝጨበጦን ጠፍኣኒ። ብክልተ መታልሐይ ረሃጽ ወረር ወረር ክብል ይርድኣኒ ኣሎ። ከም ናታ ምሽ ዶ ይምርዓዎ፣ ኣብ ወጻኢ ሃገር ምስ ኣተኹ ድማ ይጠልሞ። ከም ናታ ምሽ ዶ ይምርዓዎ፣ ኣብ ወጻኢ ሃገር ምስ ኣተኹ ድማ ይጠልሞ። ሽዑ ንዓኻ ይስሕበካ፣ ኣብ ካናዳ ኸኣ ንምርዖ። ካብ ዝፈራህክዎ ኣይወጻኹን። እሞ ስምዒ እንዶ ክሓተኪ፣ ምሳኺ ብፍቕሪ ካብ ዝጓዓዝ ክንደይ ጌርና ኣለና? ካብ ሃይ ስኩል እንዶ ጸብጽቦ፣ 4 ዓመት። ጽቡቕ፣ ኣብ ውሽጢ 4 ዓመት ናብራ ክንገብር ክንምርዖ ብዙሕ ዶ ለሚነኪ? ይፈልጥ ኣሞረይ፣ ኣብዛ ሃገር ከም ዘይምርዖ ግን ነግረካ ነይረ። ባባየይ ብዘይ ሕጋዊ መንገዲ ክሰደኒ ብዙሕ ጽዒሩ። ሕጂ ግን ተቐላጢፍና ክንምርዖ ባብ ዘርሑ ሎተሪ በጺሕና ኣሎ። ርግኣት ውሽጠይ መንጢላ ርግኣታ ተዕቢ ፍጥረት። እሞ ካልእ ተሓጽየ ምባልስ ሎተሪ እዩ? ኣንታ ከምኡ ምስኣቱ ክጠልሞ እንድየ ዝበካ ዘለኹ። እንታይ ኢኻ ዘይትርዳእ ወደይ? መርድእ ነጊርክንስ ክርድኣልኪ? ኣብኡ ምስ ኣተኺ እንተጠሊምክኒኸ እንታይ ዝኣመንክዎ ኣለኒ? ንዓይ ትኣምነኒ ኢኻ? ርእሰ ተኣማንነታ ላዕሊ እዩ። ስለ ዝኣመንኩኽስ እኳ እዚ ተፈድየ። ግናስ እዚ ኩሉ ክትገብርን ክንደይ ግዜ ክወስደልኪ እዩ? መልሳ ክሰምዕ ኩሉ ነብሰይ ናብ እዝኒ ቀየርክዎ። ክሳብ ወረቐተይ ዝሰልጠኒ፣ ክሳብ ዝኣቱ፣ ብኸመይ የሽክዖ ምስ ነብሰይ ክሳብ ዝመሻጠር 3 ዓመት ገለ ጥራይ። ንስኺ ኩለንትናኺ መባኸኒት ኢኺ። መባኸኒት ግዜ፣ መባኸኒት ገንዘብ፣ መባኸኒት ፍቕሪ። ክሳብ ሕጂ ብግዜይ ንእስነተይ ዝተጻወትኩ ይኣኽለኪ። ቻው። ኣንታ ንዓ በጃኻ። ብኽዳነይ ዳርጋ ጎቲታ መለሰትኒ። ሕጂ ኸ እንታይ ይተርፈኪ? ስቕ ኢልካ ኣይትኺድ። ብተብተብ ስለ ዝመጻኹ ገንዘብ ኣይተማላእኩን፣ ብሓሳብ ክፈሎ።